نسا لقلت خويني أتوليدا انت خونا جن بتعم بزز أيف ازيو زبل جانا سلسة رقمت كل سه نقانا مقرب بتعم يسكغن يفرح النورة سدراوي تاقوا بتفطرا حافيروم كحاو اواقا ايولون اتهم كمر عوازو مطو سوقوت تتصيفو ما انتهادو مدعا انتاي زقرم نقر كهلو يخيل بسنكزي كاوني سنتا جميرة نفسها مطلعيات ماهرة بمستر كاو غزاخت وطسن كلاغن من النتا زي فلت تاراسوي رخوامو افقرا يودق اذا فقر زودق التوغال امولو اجانات فلت جانايت لقلت مخانا زفلت قلو علتكن كل نقر يغير من واحد عامتات نملو إشانا نقص نورة سواي نتغطاتلتي 15 عامتات قال نخولد عوي تثبيت ورا كوانت نورو بتغطات على 15 جيزة أو دات يولد انتغونا جن نوح جيزانا تتصبيه دحر متصنح مبل 16 جيزة سويتو نحرسة أطمو أما ترشا قوانا نستيت تولد أتان نوحت عامتات تهانت يوم تصبيات نورو قال سلاس تولدو لهم بتعم حقوسات يخونمو مرؤت بيت منجستي تغطات علي سلاس سماعات تتصنح عوي مدلون خقبري إزاز انتخونا جن وانا ازازي تتنرستات نتاهت انت قبيلة كتحات مكورن كلا منم زي فلت مغنات وناس حيتانا مريت ودق لكاز حداش لالتزيقة فليز ولا تفطري نوا كوزونا تازوت تفطروا جنا لعلمة المثلن حيالن سلازنوره كل قريو شتتون اسحيتو نامريت يزودق نيرو اتاهت ان من كوخاب دحرتان نرتز متصخولنون حنت دحر حنتي ونن الناس حتا ناتغيرانين نيرن أسرت حموشة نتالي التزن كاخوا سرح دنياتات حموشته كونتات عنا زكاتاتلا نرستاتن كلته أفدق أزحلو قاردتاتن ونوم سحيتهم كم زورقون نزنو قسين نقارو مخناتو نايتات أنجانا كافت أرى أحليفو نتومو روح أزنور قاردتاتون ونوم كسحت كساو زغل بدعم حيالي نيرو نايت بيت منجستي زوالت دكتور زغونه نايتو نقص قلاو دكتور اتات أن كاسون نتازوت سرحات لعلمت أنجاناون بدعم رباشي زغورو فلي زوالت تفطرهم زلوا يفلطو انتخونا جن نزح حمام زي كساحجي منهم عينة مرحينتي يتفترن انتخونا جن ات دكتور نسو ناي ملوء جاينا زوالتسن تفقاقار زي ولون دكتور سلازنوره ات مرحانيت فترة زغل سوتنيرو نسو ايو ات دكتور نتنقس نتالي التي افتم زغل صلو سنات معالتات بعلو خحويا خمز خقل قلب مقتاي نخيج انقي نقرو نجيزو اجن نتاهت أنزكاقون ناو أزقرون كلهم ماسك جيرم كخدو خمزلهم حق يوزع كمزيلو سومن ولا حلف دعنبر ات دكتور كم تقال زاتيو نايزهت أن لقلتي تشجرك فتح زغل المدحانيت كراكويك علن كالوت زنكاقوا نورو سوات قبوهم كوين كوانت نوره اتهم ولدا جن ماسك جيرم كقريوم كريوايك علن جناء لعلمت أن رباشن كتصورو زي خلون ينيرو اتنوغس نوعلون نخلو بيت منغستون از يغج نقسلس جمره اتالي التي ما نمسونا زي خدو رواشا جير كاب زركب بيت منغستي نخد قمت حاتت كمزيلو من مرحانيت كيترغلا نوحت عامتات يحلفمو اتان اشيهت انزنورت لالتي بتعم قنجو عباي قوال كوينان رخوا انتخونا جن سونتان عاين اناوسخن كمتصنقلو اتجناون بقولك عزغفئن زحيلن نخونا يمتيو استفلاليو عينتات مدحانيتات فيرتات سمناتاتن لوشناتن تتقيمايا انتخونا جن انكوان جانا اخد فقلا زقلو لو مفتحون فاتسي مختركويك عليتن عزيزي زازي كتقيرات خقل نجر كمزي اللي تردئوا اتهز زوت الله جانايت لقلتزول شم كتقبالو توسن سنكزي حمامان جانا انزكن كي تمرعيت كترف مخاناق تستاوسن كلا لعلمت انت حزن ولد داون بقالك بتعم تجنقو ملان حزينو ملان يمزلو عز ساعات زي كحكمان كحويان زغل سو قال لي شوم سلاز قواتو اتخفو جانا اتتصاويرو كمرعي زغل ودنا مقلا شمعاتهم حدا علت اتا نغستي سوءان خدكون كتمرص كاو استفلالي كفال تشاينا بزحات ودات يصوعو اتا لقلتي نتوم ودات نخدقرب كتداله سرحتنياتاتا بستفلالي ساوناتات فيرتاتن شتاني حصقا انتخونا جن اتتفطرو جنا فصيمو يقنسن اتخاسونتا زوص زنوره مطن جنا نمقناس يلوم طراي كبتن مولو سونتان شوفون خداونتي كخدنوا يوسنو انتخونا جن ناوشت تدارش اتيا ناي مصا سوات مرصلو ساعات كاكلن كلو اتا لالتا اندتن تسمو اتجنا كلهم في تدارش نور ساعات شتو غريهم نوم سحيتهم نمريتن تودقو غريهم دما قلولو يلوم كودوم يحمو اتوم دحان كوينوم استرفو كافت غزا بمشكوتن اف دغنت يروم كندز تقالوم ريحقوم كم دوت يمكرو اتنغس كافتم زملطو زنورو مناسي نحده ططو كبلن كلو نتال التخمم رعاي موت سلازمرصه بخرا غيرو نوعلو بموغا يقتل بزقات امزي اتال علمانم غيزه دفار زنورت لالتي تدهالمو معره جنا اسوات تصلؤو نسون وعلا ختصلق تجمر دحرزي اوشت اتا بيت منغست زنبر زنبره كايستوهاله نشتان فيرم بعل مويان لاله
ካይ ኣብዛሓ ግዜ ኣብታ ከተማ ንዘለዋ ቆናጆ ዋልድ ብጣዕሚ ደስ ዝብልን ጥዑም ጨና ዘለዎ ሽታታትን ብምስራሕ ዝፍለጥ ግን እቲ ዝዓበየ ሕልሙ ሽታና ስራሕ ከምንባር ዘይኮነስ ናይ ካዮቴራፒ ኣምባሳደር ምዃኑ ነይሩ እቲ ቀትሩ ንሱ እውን ኣብ ጽርግያ ዝተለጠፈ ፖስተር ክርኢ እንከሎ እታ ልዕልቲ ሕማቅ ጨና ከጥፍእ ዝኽኣለ ከም ዝምርዓያን ኣብቲ ቤት መንግስቲ ዓብይ በዓል ስልጣን ክኸውን ከም ዝኽእልን ይፈልጥ ካይ እቲ ዜና ድሕሪ ምስማሕ ብጣዕሚ ሕጉስ ኮይኑ ገዝኡ ይምለስ ልዕል መጠን ሕጉስ ዝገበሮ ግን ነታ ልዕልቲ ክምርዖ ምዃኑ ዘይኮነስ እቲ ኣምባሳደር ናይ ምዃን ሕልሙ ብኣቢሉ ከጎዶ ከም ዝኽእል ስለ ዝተረድኦ እዩ እተን ኣብ ገዝኡ ዘለዋ ዝተፈላለየ ሕብርን መልክዕን ዘርእን ዘለዎም ፍየረታት ተጠቒሙ ነታ ልዕልቲ ክሕወያ ከም ዝኽእል በዓል ሙሉእ ተስፋ እዩ ነይሩ ካብ ኩለንተን ፍየረታቱ ግን ስቲኪዊድ ወይ ድማ ጨናዊት ሳዕሪ ትበሃል ዓይነት ተኽሊ እያ ነይራ ዝበለፀ ዝፎትያ ካልኦት ሰባት እዛ ተኽሊ ሰንኪ ጨና ኣዋራ ብጣዕሚ ይፅልእዋ ካይ ግን ማዕረተን ካልኦት ፍየረታት እዩ ዝፈትያ ድሕሪዚ እቲ ናይ ፈተና መዓልቲ ኣክል 6 ዝተመረፁ ተወዳደርቲ ናብቲ ቤት መንግስቲ ይቐርቡ እሞ ኣብ መላእቲ ቤት መንግስቲ ዝተረኽቡ 3 ናይ መጨረሻ ጨነይቲ ነገራት ጨንኦም ንኸጥፍኡ ፈተና ይወሃቦም ኩላቶም ስርሖም ክጅምሩ እንከለዉ ገሊኦም መስማት ገሊኦም ኬሚካላት ካይ ድማ ኣብ ገዝኡ ፍየረታት ተጠቒሙ ዘዳልዮም ጨናታት ይጥቀም ኣመጠርሻ ስሩሖም ብዝግባእ ወዲኦም ናፍቲ ዝቕፅል ብርኪ ክሓልፉ ዝኽኣሉ ሓደየይ ዝበሃል መንእሰይና ካይ ጥራሕዮም ነይሮም እቲ ዝቕፅል ብርክት ፈተና ነታ ልዕልቲ ክሕወያ ዝኽእል መድሓኒት ወይ ድማ ቴክኒክ ኣብ ውሽጢ 3 ወርሒ ንኽፈጥሩ እዩ ነይሩ ናይቲ ንጉስ ግላዊ ዶክተር እንድሕር ደኣ ካይ ስዒሩ ብጣዕሚ ክዋረድ ምዃኑ ስለ ዝፈርሐ እቲ ናቱ ተኸታልየይ ክስዕር እዩ ዝደሊ ካይ ኣብቲ ውድድር ተሳታፋይ ከም ዘይኸውን ንምርግጋፅ እውን ኩሉ ዝተኽኣሎ ይገብር ካይ ስትሩ ዘይፈልጥ ድኻ ስለ ዝነበረ ኣብቲ ፕሮግራም ንኸይሳተፍ እቲ ዶክተር የባርሮ እቲ ንጉስ ግን ኣብ ሰዓት እዚ እታ ተመንዩ ዝረኸባ ጓሉ ጥራይ ይሕወየሉ እምበር ካበይ መፅዩ ኣብ ምንታይ ዓብዩ ወዲ መንዩ ዝገድሶ ነገር ኣይነበረን ኣብ መጨረሻ እውን ናይቲ ዶክተር ምክርን ከይተቐበለ ካይ ኣብቲ ውድድር ንኽሳተፍ ይፈቕደሉ ነቶም ዝቕፅሉ ውሱናት መዓልታት ካይ ኣብ ዕድመ ልክዑ እታ ዝበለፀት ጨና ዘለዋ ሳሙና ንምስራሕ ኩሉ ክእለቱ ይጥቀም ካይ ሓደ ሳሙና ሰሪሑ ድሕሪ ምውዳእ ማዕረ ክንደይ ሕማቓት ጨና ናይ ምጥፋእ ዓቕሚ ከም ዘለዎ ንምፍታን ናብቲ ናይ ዓሳ ዕዳጋ ይኸይድ ምክንያቱ ኣብ ሙሉእ ቻይና እቲ ዝኸፍአ ጨና ዝነበሮ እቲ ናይ ዓሳ ዕዳጋ እዩ ነይሩ ኣብኡ እናተንቀሳቐሰን ከለዉ እውን ኣብ ዝዋና ሓደ ዓብዪ ዓሳ ተሰኪማ ዝነበረት ሰበይቲ ኣብ ልዕሊኡ ትወድቕ እዛ ሰበይቲ ሽማ ሂዮንግ ዋላ ይኹን ደኣ እምበር ብሓቂ ከምቲ ትጥርጥሩ ኣይኮነትን ድኻ ኣብ ናይ ዓሳ ዕዳጋ ትሰርሕ ጓል ዘይኮነትስ እታ ልዕልቲ እያ እቲ ሓያልን ዘጽልእን ተፈጥሮኣዊ ጨናኣ ናይቶም ዓሳታት ኢላ ስለ ትዛረብ ሰባት ከምቲ ካልእ ግዜ ጨናዊት ልዕልቲ እናበሉ ኣይፍንፍንዋን ምስካይ ቁሩተይ ክተውግዕን ከላ ኣብቲ ዕዳጋ ናይ መጨረሻ ጨናውቲ ሰባት ክእልሽ ከም ዝመጽ ነግራ እሞ እታ ልዕልቲ እውን ነቶም ኣብ ዕዳጋ ምስኣ ዝሰርሑ ሓያል ጨና ዘለዎም ዓሳ ፅመድቲ ንኽሕግዝዎ ተእምኖም ብሓደ ናብ ናይ ካይ ገዛ ይምለሱ እሞ ንመዓልታት ብዘይ ዕረፍቲ ዝሰርሖ ዝነበረ ሳሙና ተጠቒሞም ንሰዓታት ኩሉ ኩርናዕ ሰውነቶም ንኽሕፀቡ ይግበሩ ተሓፂቦም ድሕሪ ምውዳእ ካይ ከሽትቶም ይቐርቡ እሞ ወንኡስሒቱ ናብ መሬት ይወድቕ ምክንያቱ እቲ ሳሙና ይሰርሕን እቲ ዘፅልእ ጨንኦም እውን ምንም ኣይቀነሰን እቶም ዓሳ ፅመድቲ ካብ ካይ ዝተዋህቦም ሽልማት ሒዞም ካብ ገዝኡ ክኸዱ ከለዉ እታ ልዕልቲ ብወጎ ፍቓዳ ካይ ካልኦት ዓይነታት ፈተነታት ዝገብረላ ሰብ ክትከውን ትመፅእ ካይ እውን ካብኡ ምንም ክፍሊት ከም ዘይትፅበቕ ትነግሮን ከላ ብጣዕሚ ይሕጎስ እሞ ናይ ስቲም ቆፂል ማይ ናይ መግነዚ ጨርቅን ካልኦት ዝተፈላለዩ ዓይነታት ቴክኒካትን ተጠቒሙ ነታ ልዕልቲ ጨና ከጥፍአላ ይሞክር እንተኾነ ግን እቲ ካብ ሰውነታ ዝወፅእ ዝነበረ ሓያልን መፅልን ሽታ ፈፂሙ ክጠፍእ ኣይከኣለን በቲ ወገን ናይ ካይ ቀዳማይ ተፈኻኻሪ ዝኾነ ዮይ ምስ ናይቲ ቤት መንግስቲ ዶክተር ብሓደ እናሰርሑ እዩ ምክንያቱ ካይ ኬሞቴራፒ ጥራይ ተጠቒሙ ነታ ልዕልቲ እንድሕር ደኣሕዊዋ እቶም ዶኳትር ክእለቶም ኣብ ጥርጥር ከኣትዩ ካይ እቲ መድሓኒት ሰሪሑ ከም ዘይውድኦን እቲ ሳዕራይ ንሱ ከም ዘይኮነ ንምርግጋፅ ኩሉ ድላይ ዝተባሃለ ነገር ንምግባር ድልዋት እዮም ነይሮም ኣብ ተመሳሳሊ ግዜ ካይና ሂዮንግ ፈተነታቶም እናቐፀሉ እዮም ሓደ መዓልቲ ኣብ ደገ ውዒሉ ናብ ውሽጢ ገዝኡ ክምለስ እንከሎ ካይ ናይቲ ሕማቕ ጨና ዘለዋ ተኽሉ ሽታ ሙሉእ ንሙሉእ ከም ዝጠፍአ ይስተውዕል ግን ከም ዓብዪ ጉዳይ ስለ ዘይቆፀሮ ኣጋጣሚ ክኸውን ዝኽእል ኢሉ ዕሸሽ ኢሉ ይሰግሮ ኣብ ክንድኡ ካልኦት ዝተፈላለዩ ፓውደራት ከዳሊ ይጅምር ነቲ መዓልቲ ዳልዮሞም ዝነበሩ ፈተነታት ወዲኦም ሂዮንግ ገዛ ክትከይድ ክትዳለን ከላ ግን ብሓይሊ ክዘንቡ ይጅምሩ እሞ ካይ ኣብ ገዝኡ ንኽትፀንሕ ይፈቕደላ ናብ ውሽጢ ኣትያ ሰውነታ ብፎጣ ድሕሪ ምድራቕ ክዳውንታ ኾነ ጫማን ከየውፀት ክድቅስ ክትዳሊ ክሪኣ እንከሎ ካይ ብጣዕሚ ይገረም እቲ ምክንያት እቲ ሕማቕ ጨናኣ ብዝተወሰነ መጠኑ ስለ ዘቕልሎ ምዃኑ ግን ካይ ምንም ኣይፈልጥን እቲ ምሸት ንሱ ከምኡ ኢሉ ይውዳእ እሞ ኣብ ዝቕፅል መዓልቲ ፈተነታቶም ንምቕፃል ዘድልዮም መትክልትን ፍየርታትን ንምእላሽ ናብቲ ጫካ ብሓደ ይወፁ እንተኾነ ግን ገና ኣብቲ ጫካ ክወፅሑ እንከለዉ ስርሖም ንኽጅምሩ ዕድልን ከይረኽቡ ደጊሙ ብሓይሊ ክዘንብ ይጅምር እሞ ኣብ ትሕቲ ናይ ካይ ጃኬት ብሓደ ኸፅልሉ ይገደዱ
كاي مسيونغ مسرح خاوز جمر ستوصونو سومونات ولا يحلفو دا أمبر معرخ اندزي قدم حج قريوا يفلتن اتجناء معرخ اندي رباشن حيالن مخانو قلت غير خنغران كلون نتاخد فوتو جميرا زنورت يونغ اتزروا بطعم يحزنامو حديقاتو اناو قيت كتكايد يقددا نسا بزرو بطعم تناديدا حديقاتو اناو قيت كتكايدن كلا انتاي كم استفترن نمنتاي كم زخوريت زيتو رودو اكاي بدحري دويل النار اي ترف اتقاتلو نسو جن افتجاكا زدليو فيرتاتن اتكلتن اكيو ناو غزو خملسن كلو كلو مو غزو زعويوم زنكواخو من زناره فيرتات تقنطيسو من غزو فراريسون يصنحو كيتو غودا اتصنحتو حنت تغلي اتحمق جنا زناره تخلط رحيا اتقات امزر كاي بتعم حزينون تناديدو سلازنوره زصنعنون زحغزون سو كالش نانا هيونغ غزاي خيد او غزا انا سعسع دحر مصنح كاي صويعو او غزو زغط اما نغير كنغران كلو بتعم تناديدا سلازنورت غزو 5000 كامنت امننا درويت كاو غزا نخرحق تبارو اتمشت نسو كاي دوم والته ساينو اما اخل منقد وديقون اخصاص زحت الناس تيحدر اما اخل دليت جن اتنجنا سرح لنا غالات يرخو امو تتسوق مكران كلها حدا فليز ولا نغير كم زلون يستوعل سالاتو نسو سرح لنشتا اتراصن حماق انا ينورن رهات كم زي لچونو خطف اندحر دا زخل كوينو نتمدحانيت مسرح زدليو ناي مطرشا كيميكال نسو خون كم زخل يطراطر እናጎየ ናፍተናይ ዓሳ ዕዳጋ ይምለስሞ ንሄዮንግን ማሐሱታን እትጉዳይ ክፍልጦም እንከሎ እቶም ዝቕፅሉ ውስናት ሰዓታት ዝተፈላለያ ሳዕስዕቲ ናብ ማእኸል ዕዳጋ ብምምጻእ ራሃፀን ንኽእክዎ ንነዋሕቲ ሰዓታት እናሳዕሳዓ ንኽቕፅላ ብዙሕ ቅርሺ ይኸፍልዎን ድሕሪዚ ካይ ሙሉእ ለይቲ ኮፍ ኢሉ ብምሕዳር እቲ ዝሓስቦ ዝነበረ ኣስማተኛ መድሓኒት ይሰርሕ እንተኾነ ግን ንኽውድእ ሰዓታት ጥራይ ምስ ቀርዮ ሓደ ገጹ ዝተሸፈነ ሰራቕና ውሽጢ ገዙ ይኣትሞ እቲ መድሓኒት ምስራሕ ዘዳልዮ ዝነበረ ነገራት ሰዋዊሩሉ እናውጎየ ካብቲ ገዛ ይወፅእ ካይ ንመዓልታት ዝደኸመሉ ስራሕ ከምዚ ኢሉ ክጠፍእ እንከሎ ተናዲዱ ንትሌዋን እናጎየ ይስዕቦሞ ኣብ መጨረሻ ኣና ዩዬ ገዛ ኣቲ ዩዬ ሙሉእ መዓልቲ ኣብቲ መድሓኒት ይሰርሕ ከም ዝወዓለን ካብ ገዙ ፈፂሙ ከም ዘይወፀን ብምዝራብ ካይ ዘቕርበሉ ጥርጣረ ይነፅጎ ካይ እቲ ናብ ገዙ ኣትዩ ዝነበረ ሌባ ንሱ ምዃኑ ዘረጋግፀሉ ምንም ዓይነት መንገዲ ስለ ዘይነበሮ እውን ክኸሶ ኾነ ከእስሮ ይኽእልን ኣብ ውሽጢ ናየ ገዛ ናይ ነዊሕ ዓመት ክእለት ዘለዎም ብጣዕሚ ብዙሓት ደኳትር እንዳሓገዝዎ ክርኢ እንከሎ ተስፋ ቆርፅ ይጅምር ኣብ ልዕሊ እዚ ከዓ እቲ ተስፋ ገይሩ ክውድኦ ንእሽተይ ቀሪቦ ዝነበረ ስርሑ እውን ተባላሽዎ እዩ ገዝኡ ተመሊሱ በይኑ ኮፍ ኢሉ እናተከዘ እንከሎ ግን ዮንግ ንስርሑ ክሕግዞ ተስፋ ስለ ዝገበረት ራሃት ዝመልአ ሸንኬሉ ሒዛሉ ትመፅእ በቲ ተግባራ ንሱ ልቡ ተነኺኡ ደጊሙ ሞራሉ ዝተለዓዓለሉ ካይ ብጣዕሚ ሕጉስ ይኸውን እሞ ንሱ እቲ መድሓኒት ንምስራሕ ክምክር እንከሎ ንሳኡ ኮፍ ኢላ ምስኡ ንኽተሓደር ሓታ ንሳ እውን ፈቃደኛ ኮይና ዝተፈላለዩ ዓይነታት ሙዚቃታት ትጫወተሉ እሞ ካይ ትኩረቱ ዝበለፀ ስርሑ ንክገብር እናሓገዞ ክሳብ ዝወግሕ እቲ መድሓኒት ክሰርሕ እናሞከረ ይሓደር ድሕሪ ዝተወሰኑ መዓልታት ካይ እቲ ተስፋ ገይሩ ዝሰርሖ ዝነበረ ፎርሙላ ይወዳእ እሞ ነቶም ዓሳፅመት ተፀዊዑ ይሰርሕ ድዩ ኣይሰርሕን ቼክ ምግባር ኣብ ልዕሊ ሰውነቶም ይነዝሖ ፃዕሩ ፍረ ዘለዎ ኮይኑ ሳላቱ ዝሰርሖ መድሓኒት እቶም ሰውነቶም ዝነበረ ሕማቕ ጨና ይጠፍእ ሕዚ እቲ ዘዳልዮ መድሓኒት ኣብ ደቂ ተባዕትዮ ከም ዝሰርሕ ርግፀኛ እዩ ኮይኑ ነይሩ ግን ኣብ ኣጓላት ይሰርሕ ድዩታይ ንምፍላጥ ንዮንግ ክገብረላ ይምክር እሞ መንነታ ንኸይክሸፍ ስለ ዝፈርሐት ከምኡ ዓይነት መድሓኒት ከም ዘይስማዕማዓን ቆርበታ ከም ዘቃፅላ ንምኽንያ ንኸይገብረላ ትነግሮ أفتح التخسر حدي يسرحن ولا يفلق دا أمبر كاي كندز ذاك الرحق بممصو بتعم يحجوس نيرو انتغونا جن إذا خفلت رزقول حدا من جدي أفتح بيت من جستي كفتح الالتقاطيلو زخفت أنا زلوا سويت على شوم أو لعلي أخ مكرون يروم كتحرزي كفتح الالتقاطيلا زخفت أنا زنورا سويتي نايت بيت من جست دكتور سويتو سلز نورت أتمد حنيت أو لعلي أنا مفتان نفت بيت من جستي أتمشيت سوغيت رؤية أتيو أو أفدقة تحوي أم بمتصنح أتا سويتي ناوش إتشنتيت كتأتن كلا أتمد حنيت أو لعلي أيتوكملو انتخونا جن اتوصيت منم زي حقوسي نيرو مخنات تمدحانيت او لعلي يسرحن از مالت نودات بر نوغالات منم طقم يولون نتم زغصلو وسنات معلتات كاي بزي عرفتي قطرن ليت المسرح يجمر تعنقو احمق بركن كلو على نخو قارص كونه خعرف فقادنيا ينورن حدا معلت جن هيونغ خدحجزانا غوز وقت متص انكلا بزحات عينتات قمامات بتدغاغامي يشتت سلازنوره بفنچونا دم يترخو أمدرشا كاي تحسب فتشم ولا يفتو يد أمبر اتامشت نسا كعرف دقيسو نخحدر تجددو أفتزغط المعلتي كم تستلمده نسروحو زدليو فيرتات نخقلش نافتج أكي خيدمو كل التعبيت فقرات أمريت قرقار كوعيتم فيرتيوم حمدنا دفن وير أمو تقرميت أمتم كاي بسرعة متعم تقرمو كأسيلو بمقراو عرسو اللاليو انتاي كم زقور لوي حطو ممو اتهم كل التفقرات فيرتات كموتون كلو سنسر عزلوك أورو مقوار دس كم زولون بمرداء
ኣብ ልዕሊ ኣትክልትን ፍየርታትን ፍረምረን ዓሚቕ ፍልጠት ዘለዎም ሰብ ሞያ ምዃኖም ይነግርዎ ድሕሪ እዚ ጃክ እተን ዝፈልጥዎን ዝበለፀ ጨና ዘለዎን ዕምባባታት እንታይ ከም ዝኾነ ይሓቶም እሞ ኣብ 4 ክፋላት ቻይና ኣብ ዝተፈላለየ 4 ወቕትታት ዝወቕሉ ዓይነታት 4 ፍየርታት ይነግርዎ እቶም ፍቑራት ድሕሪ እዚ ብዙሕን ከይፀንሑ ዋላ ይኸይዱ ዳ እምበር ንካይ ሓንቲ ጽብቕቲ ሓሳብ ገዲፎምሉ ነይሮም እዘን 4 ኣብ ዝተፈላለየ ወቕትታትን ዝተፈላለየ ክፋላት ቻይናን ዝወቕላ ዕምባባታት ድሕሪ ዳ ኣኪብወን መድሓኒት ንምስራሕ ክሕግዛኒ ይኽእላ እየን ኢሉ ስለ ዝኣመነ እውን ናብ ሂዮንግን እቶም ካልኦት ዓሳፅመትን መሓዙቱ ይኸይድ እሞ እተን 4 ዕምባባታት ንምእላሽ ኣብ ዝተፈላለዩ ክፋላት ቻይና ጉዕዞ ንምግባር ይዳሎ ከም ዘሎ ይነግሮም ሂዮንግ በይኑ ንኸይኸይድ ምስኡ ክትመጽእ ከም እትደሊ ትነግሮሞ ንሱ እውን ፍቓደኛ ኮይኑ እቲ ነዊሕ ጉዕዞኦም ብሓባር ይጅምርዎ እተን ዕምባባታት ምእላሽ ዝገበርዎ ጉዕዞ ብዙሕ ዝተፈላለዩ ነገራት ይገጥምዎም ነይሮም ዝበለፀን ክቀራረቡን ክፋተዩን ድማ ይሕግዝዎም ነይሮም ድሕሪ ዝተወሰነ ግዜ ጉዕዞኦም ብዝተሳኽዐ ኩነታት ወዲኦም እተን 4 ዝተፈላለየ ዕምባባታት ሒዞም ናብ ገዝኦም ይምለሱ ኣብዚ ግዜ እዚ እቲ ፈተነ ንምግባር ተዋሂቦኦም ዝነበራ 3 ወርሒ ንኽውድኣ ሓንቲ ሰሙን ጥራሕ ቀዳያቶም ዘላ ካይ ካብቲ ጉዕዞ ክምለስ እንከሎ ብጣዕሚ ሓሚሙ እዩ ነይሩ ስርሑ ቅፅል ስለ ዘይከኣለ እውን ሂዮንግ ንሱ ዝገበሮ መፅናዕትታት ዝተፅሓፈሉ ደፍተር ተጠቒማ እቲ መድሓኒት ክትሰርሐሉ ትሞክር ናይ ካይ ፍንጫ ሰንከት ሕማሙ ተሓዊሱ ስለ ዝነበረ እቲ መድሓኒት ክሸቶ ይኽእልን እዚ ማለት እቲ ናቲ ሕማቕ ጨና እውን ክሸቶ ይኽእልን ማለት ስለ ዝነበረ እቲ ምሸት ብሓደ ይሕልፍዎ ኣብ መጨረሻ እቲ ንነዊሕ ግዜ ጽቡዮ ዝነበሩ ፈተና ዝካየደሉ መዓልቲ ይኣክል እሞ ካይ ናብዚ ቤት መንግስቲ ኸይዱ እንድሕር ዳ እንዛ ልዕልቲ ክሕክማ ክኢሉ ክመርዓያ ስለ ዝኾነ ብጣዕሚ ይሓዘን ሂዮንግ ግን እታ ልዕልቲ ባዕላ ምዃና ስለ ትፈልጥ እንድሕር ዳ ኣና ክትምርዖ ደሊኻ ችግር የብሉን እቲ መድሓኒት ዝበለፀ ንዓ እዩ ዘድልያ ኢላ ንኽኸይድ ከም እትፈቕደሉ ትነግሮ ካይ ዋላ ዝኹሉ እናበለቶ ሓዲግዋ ንኽኸይድ ፍቓደኛ ኣይነበረን እንትኾነ ግን ካብ ንእስነቱ ጀሚሩ ዝነበሮ ናይ ኬዮቴራፒ ኣምባሳደር ናይ ምዃን ሕልሚ ከህገድ ስለ ዝነበሮ ሓዲግዋ ናብዚ ቤት መንግስቲ ይኸይድ ድሕሪ ዝተወሰኑ ሰዓታት እቲ ናይ መጨረሻ ብርኪ ናይቲ ፈተና ይጅምር እሞ እታ ልዕልቲ ብመጋረጃ ተሸፊና ኣብ ማእኸልቶም ተወዳደርቲ ኮፍ ትብል መጀመርያ ናብ ውሽጢ ኣትዩ ክሕክማ ዝሞከረ እቲ የይ ዝበሃል ዶክተር እዩ ነይሩ ቀጠንቲ ኣብ ዝተፈላለዩ ክፋላት ሰውነታ ዝውግኡ መራፍእ ተጠቒሙ እቲ ካብ ሰውነታ ዝወፅእ ዘሎ ጨና ከጥፎ ይሞክር እንተኾነ ግን ዝወግኣ መርፍእ ንሳ ጨና ንኸይትጨይን እዩ ዝገብራ ነይሩ እምበር እቲ ካብ ሰውነታ ዝወፅእ ዝነበረ ጨና ፈፂሙ ይቀንሰን ወይ ኣይጠፍአን ግን የይ እዚ ውፅኢት ዝምርካቡ ንባዕሉ ከም ሰነፈ ይርአየን ኣብ ክንድኡ ኣብቲ ቤት መንግስቲ ዘለዉ ሰባት ከምኡ ገይሩ ንኹሎም ጨና ከም ዘይጨንዎ ከም ዝገብሮምን እቲ ችግር በቲ መንገዲ ደቢሉ ከም ዝፈትሖን ይነግሮ እቲ ንጉስ ግን በቲ ውፅኢት ንሱ ፈፂሙ ሕጉስ ስለ ዘይነበረ እቶም ጋርድታት እናጎተቶ ተውፅኦም ናብ ጎደና ንኽድርብዎ እቲ ንጉስ ብንደት ይእዘዝ መጨረሻ ካልእ ተፎኻኻሪ ስለ ዘይነበረ ናይ ካይ ታራ ይኣክል እቲ ዘዳልዮ መድሓኒት ሒዙ ናብታ ልዕልቲ ክቐርብ እንከሎ ግን እቲ ዶክተር ጠጦ ክብሎ ይሞክር እቲ ኣዳልይዎ ዝነበረ መድሓኒት ካብ ናይታ ልዕልቲ ዝገደደ ከም ዝነበረ ብምዝራብ እንትኾነ ግን ካይ እቲ ዶክተር ናይ ምሽታት ክእለት ከም ዘይነበሮ ብደንብ ገይሩ ተረዲእዎ ነይሩ እዚ ሓቂ ነቲ ንጉስ ክነግሮ እንከሎ እውን እቲ ንጉስ ብጣዕሚ ተናዲዱን ሓሪቑን ንዚ ዶክተር ካብቲ ቤት መንግስቲ የባርሮ ድሕሪ እዚ ካይ እታ ዘዳልያ መድሓኒት እታ ልዕልቲ ንኽተልዓ ይህባ እሞ ክትውሕጣን ከላ ብጣዕሚ ጽቡቕ ውፅኢት ይረክብ እቲ ንጉስ እቲ መድሓኒት ሰሪሑ ዶ ይሰርሐን ንምርግጋጽ ናብ ውሽጢ እቲ መጋረጃ ተሸፊኑ ዝነበረ ኮፍ ዝበለሉ ቦታ ይኣትሞ ከም ዘይትጨይንላ ኣረጋጊጹ ኩላቶም ንኽሕጎሱን ክስሕቑን ይነግሮም ኩሉ ሰብ ስሒቑን ኣጣቂዑን ተሓጒሱን ከይወድአ ግን እታ ልዕልቲ ካብቲ መጋረጃ ዝተሸፈነ ኮፍ መበሊኣ ትወፅእ እሞ እቲ ጨና ደጊሙ ክጨኖም ይጅምር ለካ እቲ ካይ ዝሰርሖ መድሓኒት ንዝተወሰኑ ደቓይቕ ጥራሕ እዩ ክጸንሕ ዝኽእል ካይ ከተሳኽዐሉ ተሪፉ ዘይኮነስ ነቲ ንጉስ ከታልሎ ደልዩ ከምዚ ዝገበረ ስለ ዝመስሎ ብንደት ካራ ሒዙ ብምቕራብ ቆትሎ ይዳለ እታ ልዕልቲ እናኸየት ክሰምዓ እንከሎ ግን እቲ ንጉስ ጠጠው የብል ካብ ዓይና ዝወረደት ንብዓት ንታብ እግራ ዝነበረት ጊታር ገመድ ወቂዓ ዝኾነ ድምፂ ክፍጠር እንከሎ እውን ካይ ሓደ ነገር የስታውስ ኣብ መሬት ወዲቑ ብምብርካኽ ነቲ ንጉስ ሓንቲ ተወሳኺት መዓልቲ ንኽህቦ ይልምኖ እታ መድሓኒት ሓንቲ ነገር ወሲኹ ንኸመሓይሻ እቲ ንጉስ ፍቓደኛ ኮይኑ ንካይ 24 ሰዓት ይዎ እሞ ካይ ጊዜኡ በአግባቡ ንምጥቃም ብፍጥነት ናብ ገዝኡ ተመሊሱ እቲ መድሓኒት ንምምሕያሽ ይሞክር እታ ልዕልቲ ሂዮንግ መሲላ ደጊማ ናብቲ ዝሰርሐሉ ቦታ ክትመጽእ ከላ እታ ንሱ ዝፎትያ ጨናዊት ሳዕሪ ትበሃል ተኽሊ ቅድሚ ሕጂ ንብዓታ ኣብ ቆፅላ ስለ ዝዓለበ እቲ ሕማቕ ጨና ኣጠፊኡ ከም ዝነበረ የስታውሳ ናብቲ ሕዚ ኣዳልይዎ ዝነበረ መድሓኒት ናይ ሂዮንግ ንብዓት ተወሲኽዎ ሙሉእ ንሙሉእ ጽቡቕ ገይሩ ክሰርሕ ኢሉ ስለ ዝኣመነ እውን ምእንቲ ከምብዓ እቲ ጨና ዝመጽእ ዘሎ ካብ ሰውነታ እምበር ካብ ክዳውንታ ከም ዘይኮነ ብደንቢ ገይሩ ከም ዝፈልጥ ይነግራ ሂዮንግ እውን እታ መድሓኒት ዝእለሸላሎ ልዕልቲ ንሳ ምዃናን ከይነገረት ኣብ ህፃንነታ ሰንኪቲ ጨና ኣንሱ ምንም ዕረኽትን መሓዝቱን ዘይብላ ከም ዝዓበየትን ናይ ባዕላ ስድራኣን ከይተረፉ ከም ዝፀልዋን እናረድአት ትጅምር ሓደ ዕለት ግን ከምኡ ኢላ ትነብሩ ህይወት ክትቅፅሎ ስለ ዘይደለየት ዓርሳ ንምጥፋእ ዘሊላ ነብረዋ ተኣቲ ግን እትሩዋ ይቀተላን
أكندو إنان صاففة نفتنا عسى عداقا يوسدا أتوم أزنورو عسى متي سنكتف تخاوز نرح مقجنا نهيونغ ويدما نايتال التجنا فتيمو يربشومن كافت جيزة سندحر هيونغ اتحماقنا اتحماقنا عسى جنا كشفن كم زغل تفلت مو عسى إمبر سو نتيج أينن الناولت سواتنا شودت كافت زت لنا الالتي وتواتيا نورن مسوات كتقرارو لتخيل أقات أمك تفتر تموكر التاريخ نجيرا تود إنجلا نفت مدحني تكوس زغل أخل نوعاتنا يعنيرا كاي نقول حاجزا كولو بيا مسكنا جندمان تقول زحلفة مكران كرتتن بتعمي حزنلا أزغط المعلتي اتزم حيشو مدحانيت نتال قلت نخهوا إنه قوينا زو بيت منجستي ملاس انتو خونا جنا أفدقة كافت بيت منجست استوارره دكتورن سويتون إنه تصيرخون الدكتور أفنجو تعاويسو لني حمام مدحانيت كرخو اللي خلني رئيو انتو خونا جن اندحر دا أحاويو مستات أراتيتن حماق جانان زلوا سويتو بسلام كنا بريك خلن كاي أمونغوم زنر فقر خرق أنكالو هيونغ أو هيوت خم تدلو يردعو نوغويه نفتح عداقة خملس انكالو هيونغ اتناي في يارب فيستيفال لمخوار تداليا قدس أماسك تشفينا ات فيستيفال لمخوارنا تدالي تصنحو كاي كرخوان كلو اتمد حانيت نعا خمز دوليون ولا يسرح ادملكو عمس أخنبر كم زدالين كاولو بخمز فكرانك آليات يلا اتمد حانيت نعا هيوتو نمدحان نوغويه نفت بيت منجستي ملس أو كلمة نجوسن نجست تدبيرو اتمد حانيت كم تصل زي كاله يكرتان خجورو ليلو منو اتنجوس جن نزي فلت مغنات استناد داي مثلن أكندو نتالي التي نوع على يكرت تحت تايلي نجرو كايم فقادنيا خوينو نمدك أسي أي خيدمو اتامن مش أنا زي ولا الالتقطوت سنكلا هيونغ مخانا يفلت أما ترشا هيونغون كافت حماق جانا أحاويا اتنجوزون اتازم نيازن ورت الالتراخيو كايون كاولبات فقرة الالتترازي كونس اتناين سنتو أمباسادرنا مخان حلمنا جيدو نارعنا فيلمنا يودا بوجني كعد سرته شعتي ويخالفه السخون كنديتوه أو كومنت صحفوا لي أساوري إتوهم زالت أسرح نمسرح سلازي حق زاني أو كومنت قدوفوا لي بغالو فيلمتات داقي منغسان راخل سنة يتصنحون